ስም እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ኣሜን በሉ እምበር። ክብሪ ንኣምላኽ ይኹን። ከመይ ቀኒኹም? ኩሉ ሰላም ድዩ? ክሪስመስ ከመይ ሓሊፉ? Did you enjoy? ኢንጆይ ጌርኩሞ ዶ ዋላ? ንኹላትኩም በብሪጋ ቃለ መሕተት ከግብረኩም እየ። ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። እቲ ደስ ዘብል መጽሓፍ ቅዱስ ወዲ ተወሊድልና ስለ ዝብል፣ ምውላድ ናይ ጎይታ የሱስ ክርስቶስ እቲ ቀንዲ ነገር እሱ እዩ። መዓስ ተወሊዱ? 25 ድዩ? ጁላይ ድዩ? ጃንዋሪ ድዩ? ወላ ሓንቲ መጽሓፍ ቅዱስ ኣይነግረናን እዩ። እሱ ኸዓ ኣይኮነን ንዓና ዘገድሰና። ህፃን ግና ተወሊደልና እዩ። ኣሜን ዶ? እግዚኣብሔር ይመስገን። ኣነ ድማ ጽቡቕ እየ ኣሕሊፈዮ፣ ምስ ስድራ ማለት። እግዚኣብሔር ዝተመስገነ ይኹን። ኣቐዲምኩም ግን ኣብዚ ዝሓለፈ ሰንበት ብሓንሳብ ክሪስመስ ኣብዚ ስለ ዘሕለፍና፣ እሳ እያ እታ ናተይ ክሪስመስ ነይራ ማለት እዩ። እግዚኣብሔር ይመስገን። ጎይታ ይባረኽ። እስከ ነጣኹም ዘሎስ ጭብጥ ኣቢልኩም ሓዝዎ እሞ፣ ጽቡቕ ጌርኩም እንዳጠመትኩም ንስኻ በልዎ። ንስኺ ተኾይና ድማ ንስኺ። ንስኻ፣ ንስኺ ክቡር ሰብ ኢኻ። ክቡር ሰብ ኢኺ። ክብርቲ ሰብ ኢኺ። ክቡር ሰብ ኢኻ። እግዚኣብሔር ይባረኽ። ጎይታ ይባርኽኩም። ኢየሱስ ክርስቶስ ጎይታ እዩ። ሕራይ፣ ሎም መዓልቲ ንሪኦ ብዛዕባ ክቡር ሓሳብ ዝብል እዩ። ኣምላኽ ዝተመስገነ ይኹን። ክቡር ሓሳብ ዝብል ወይ ድማ ክቡር ሰብ ክቡር ሓሳብ ይሓስብ ዝብል ካብ ቃል እግዚኣብሔር ክንርኢ ኢና። ኣምላኽ ድማ ክዛረበና እዩ። እስከ ንጸሊ፣ ርእስና ኣድኒና እግዚኣብሔር ክዛረበና። እግዚኣብሔር ኣምላኽና፣ ብሽም ጎይታ የሱስ ክርስቶስ ንጽሊ ኣለና። ናይ ዘለኣለም ቅዱስ እግዚኣብሔር፣ ሓሳባትካ ክቡር ከም ዝኾነ፣ ወኣምላኽ ሓሳባትካ ንዓይ ክንደይ ክቡር እዩ ከም ዝበለካ ባርያኻ ዳዊት፣ ቁጽሩስ ክንደይ ዓቢ እዩ። እንተ ቆጸርክዎ ካብ ሑጻ ባሕሪ ይበዝሕ፣ እንተ ነቓሕኹ ገና ምሳኻ እየ። ብየሱስ ክርስቶስ ዘለኣለማዊ ስም እቲ ክቡር ሓሳብካ ኣብ ህይወትና ክውስኽ። ሎም መዓልቲ እግዚኣብሔር ብቓልካ ኣቢሉ እንድይቦ እግዚኣብሔር ከረን ክህሉ፣ እንድይቦ ስፍራ ክህሉ ብየሱስ ክርስቶስ ስም እጸልይ ኣለኹ። እዛንና ክፈተልና እግዚኣብሔር፣ መሃረና ድማ ብሽም የሱስ፣ ኣሜን። እሺ፣ እግዚኣብሔር ይባርኽኩም። ኦኬ፣ ክቡር ሓሳብ ዝብል ክንርኢ ኢና ሎም መዓልቲ። ክቡር ሓሳብ ዝብል። ኣምላኽ ዝተመስገነ ይኹን። ኦኬ። ሃሌሉያ። ብየን ከም ትጅምር ኣይፈልጥን እየ፣ ግን እግዚኣብሔር ተዛሪብኒ እየ መፅየ ዘለኹ። ግን እቲ እግዚኣብሔር ተዛረበካ ብየን ከም ትጅምሮ ኸዓ ይጠፍኣካ ሓንሳ ሓንሳብ ማለት እዩ። እና እግዚኣብሔር ክረዳእኒ እዩ። ክብሪ ንኣምላኽ ይኹን። እስኪ ከም ዝበሉ ምሳይ፣ ክቡር ሰብ ክቡር ሓሳብ ይሓስብ። ኣነ ኸዓ በሉ፣ ክቡር ሰብ እየ፣ ክቡር ሓሳብ እየ ኸዓ ዝሓስብ። ክብሪ ንእግዚኣብሔር ይኹን። መጽሓፍ ቅዱስ ናይ እግዚኣብሔር ቃል፣ ኣምላኽ ብክርስቶስ ኢየሱስ ገይሩ ከም ዘኽበረና ይነግረና ማለት እዩ። ኣነን ንስኻትኩምን ብክርስቶስ ኢየሱስ እንታይ ከም ዝኾንና? ከም ዝኸበርና ይነግረና። እግዚኣብሔር ዝተመስገነ ይኹን። መጽሓፍ ቅዱስ ንዓይን ንዓኻትኩምን ኣምላኽ ብክርስቶስ ኢየሱስ ከም ዘኽበረና ብትኽክል እዩ ዝዛረብ። እቲ ቃል ከንብበልኩም፣ ሮሜ 8:30፣ ደሓን ኣይተውጽዎ። ነቶም ቀደም ዝመደቦም ንኣታቶም ከኣ ጸውዖም፣ ነቶም ዝጸውዖም ንዓታቶም ድማ ኣጽደቖም፣ ነቶም ዘጽደቖም ንዓታቶም እውን ኣኽበሮም ትብል። ሕጂ ኣስተውዕሉላ ኢኹም፣ እዚ ሓሳብ ማለት እዩ። እግዚኣብሔር ንወዱ ንየሱስ ክርስቶስ ናብዚ ምድሪ ክልእኾ ከሎ፣ ወንጌል ዮሃንስ ምዕራፍ 3 ፍቕዲ 16፣ እቲ ሙሉእ ናይ እግዚኣብሔር ሓሳብ ንብዘላ ምድሪ ኣብኡ ይነግረና ማለት እዩ። የሱስ ክርስቶስ ናብዚ ምድሪ ክመጽእ ከሎ ንሓደ ዓሌት ወይ ድማ ንሓደ ሕብረተሰብ፣ ንሓደ ኤትኒክ ግሩፕ ኣይኮነን መጺኡ፣ ወይ ድማ ንሓደ ሃገር ኣይኮነን መጺኡ። ንመድሓኒ ዓለም ኮይኑ እዩ መጺኡ። እቲ ምቑራስ ናይ ጎይታናን መድሓኒናን የሱስ ክርስቶስ ወይ ድማ መስዋእቲ ንኹሉ ዓለም ከም ዝኾነ ወንጌል ዮሃንስ ምዕራፍ 3 ፍቕዲ 16 ንረኽቦ ኢና። ኣብዚ ክንሪኦ ከለና ፍልይ ኣቢሉ እግዚኣብሔር ሰብ ይጽውዕ ከም ዘሎ እዩ ዘምስል ኣብዚ ሮሜ ዘንበብኩልኩም ማለት እዩ። ነቶም ቀደም ዝመደቦም ዝብል ዘሎ ንዓታቶም ከዓ ጸውዖም፣ ነቶም ጸውዖም ንዓታቶም ድማ ኣጽደቖም፣ ነቶም ዘጽደቖም ንዓታቶም ድማ ኣኽበሮም ትብል። ሕጂ እግዚኣብሔርሲ ብክርስቶስ ኢየሱስ ገይሩ ንብዘላ ዓለም እዩ ጸዊዕዋ። ኩሉ ኣብዚ ዓለም ዘሎ ጽውዕ እዩ ንኽድሕን። ናይ እግዚኣብሔር ንክኸውንሲ ኣጀንዳ ኣምላኽ፣ ሓሳብ ኣምላኽ፣ ፍቓድ ኣምላኽ ዋላ ሓንቲ ሕርኽርኽ ዘይብሉ ናይ እግዚኣብሔር ሙሉእ ሓሳብ እዩ። ምናልባሽ ዓለም ግና ንእግዚኣብሔር እንታይ ሪስፖንድ ሂባቶ ወይ ድማ እንታይ ምላሽ ሂባቶ ግን ካልእ ሕቶ እዩ ማለት እዩ። ኣነ ንስኻትኩም ድማ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ኣምላኽ መደቡ ሓሳቡ ካብ መሰረቱ እግዚኣብሔር ንሰብ ክፈጥሮ ከሎ ክቡር ገይሩ እዩ ፈጢርዎ። ኣምላኽሲ ሰማይ ይኹን ክብል ከሎ ሰማይ ይኹን ከመይ ጌርና ንፍጠሮ ገለ ዝብል ዘረባታት ኣይትርእዩን ኢኹም። ኩሉ ክፈጥሮ ከሎ ብምልኡ ከምዚ ይኹን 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 እዩ። ብዛዕባ ሰብ ክፈጥር ኢሉ ምስ ሓሰበ ግና እንታይ ኢሉ ተዛሪቡ? መጀመርያ ከም መልክዕና ብምስልና። ሕጂ ነቲ ሰብሲ ዝኸበረ ገይሩ እግዚኣብሔር ናቱ መልክዕን ምስልን ሒዙ ክፍጠር እዩ እግዚኣብሔር ንሰብ ፈጢርዎ። ኣምላኽ ዝተመስገነ ይኹን። እስከ ኣነ በሉ ምሳይ፣ ክቡር ሰብ እየ በሉ። በሉ ብዛዕባ ርእስኹም። ዋላ ሓደ ከኽብረኒ ይደልኒ፣ ኣነ ክቡር ሰብ እየ። ከም በሉ ንርእስኹም፣ ከም በልዋ። ዋላ ሓደ ከኽብረኒ ይደልኒ፣ እግዚኣብሔር ኣኽቢርኒ። ከም በልዋ እስከ ንነብስኹም፣ ኣነ ክቡር ሰብ እየ በሉ። ተዛረቡ ወጆኹም። ምኽንያቱ ሰባት ብዛዕባና ስለ ዝዛረቡ፣ እቲ ሰባት ዝዛረብዎ ኩሉ እዩ ኣብ ርእስና፣ ኣብ ሕቖና፣ ኣብ ኣእምሮና፣ ኣብ ገለመታት ከምዚ ኢኻ ገለ ብኸም። ኖ፣ ኣነ ክቡር ሰብ እየ። ክብሪ ንእግዚኣብሔር ይኹን። ኣሜን ዶ? ኢየሱስ ጎይታ እዩ። እንታይ ደኣ ምድፋር ኣብይኹም ማዳ? ተሓሱ እምበር፣ ኣነ እስከ በሉ፣ እግዚኣብሔር ኣኽቢርኒ እዩ። ኣኽቢርዎም እኮ እዩ ዝብል። ኣኽቢርዎም፣ ኣኽቢርዎም፣ ኣጽደቖም። ሪኹም? ጸውዖም ንዓታቶም፣ ነቶም ዝመደቦም ንዓታቶም ጸውዖም፣ ነቶም ዝጸውዖም ንዓታቶም ድማ ኣጽደቖም፣ ነቶም ዘጽደቖም ንዓታቶም ድማ፣ ንዓታቶም እውን ኣኽበሮም ኢሉ። ስለዚ እቲ እግዚኣብሔርሲ ንዓይን ንዓኻትኩምን ገይርዎ ዘሎ እዚ እዩ። ኣምላኽ ዝተመስገነ ይኹን። ኣብ ወንጌል ዮሃንስ ምዕራፍ 1:12 ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ይብል። ሕጂ እዚኣ ኸዓ ምስቲ ምኽባር እያ ትተሓሓዝ ማለት እዩ። ጎይታ የሱስ ክርስቶስ ኣብዚ ምድሪ ምስ መጸ፣ ወንጌል ዮሃንስ ምዕራፍ 1:12 ኣንቢበያ። ኣብዚ ምድሪ ምስ መጸ ብእኡ ቢሎም ሰባት ናብቲ ክብሪ ክኣትዉ ናይ ክብሪ መንገዲ፣ ናይ ምድሓን መንገዲ ኮይኑ ይመጽእ ኣብዚ ምድሪ ማለት እዩ። ስለዚ ነቶም ዝተቐበልዎ እንታይ ገይርዎም? ናብ ክብሪ እትዎም፣ ናብ ውሉድ እትዎም፣ ውሉድ ኣምላኽ ክኾኑ መሰል ሃቦም። ኣብዚ ዓዲ ምናልባሽ ብሪቲሽ ዘይኮነ ሰብ ዝህልወና ኸውን ትህልው ትኾኑ ኢኹም። ግን እቶም ብሪቲሽ ዝኾንኩም እንደይ ነገራት ኢኻ ተጸንዕ ብሪቲሽ ክትኮን ማለት እዩ። ብፍላይ ሕጂ ከዓኒ ኩሉ ብዛዕባ ገንዘብ ስለ ዝኾነ ገንዘብ ብዙሕ ኢኻ ትኸፍል። ተዳለዉ፣ እቶም ዘየውፃኹም ብዙሕ ገንዘብ እዮም ዝሓቱኻ። ፈተና ትፍተን፣ ገለ መዓት ነገራት እዩ ዘሎ ማለት እዩ። ናይዚ ዓዲ ወረቐት ንኽቡኻ እዩ። ከለርካ ይቅየርኒ እዩ፣ ገለመታት ናይ ብሓቂ እንግሊዛዊ ኮንካን ኣይኮንና። ሰከንድ ኢኻ፣ ኣቲ ኣብ ቦርን ስለ ዘላታ ማለት እዩ፣ ኣበይ ተወሊድካ ስለ ዘላ። ግን ክቡኻ እታ ወረቐት ኣብ ብሪቲሽ ክትከውን ግን ብዙሕ ፕሮሰስ። እዚ ንዛረቦ ዘለና ግን እግዚኣብሔር ዝተመስገነ ይኹን። ኣብቲ ዘለዓለማዊ ናይ እግዚኣብሔር መንግስቲ፣ ኣብታ ንኹለን ኣብዚ ምድሪ ዘለዋ ነገስታት ጨፍሊቓ በይና ንዘለዓለም እትነብር መንግስቲ ኣብኣ እቲና ማለት እዩ። ሕጂ ውሉድ ኣምላኽ ክኾኑ መሰል ሃቦም ማለት ናብቲ ናይ እግዚኣብሔር ነገር ኣቲና ብኸምኡ ማለት እዩ። እግዚኣብሔር ዝተመስገነ ይኹን። እሞ ኣምላኽ ኣኽቢርና ዶ የኽብረና? ኣኽቢርና ኣባበሉ። ካብ ዝገርመኩም ካባና ንላዕሊ ካብ ንሕና ንርድኦ ሰይጣን ዝርድኦ ይበዝሕ። ሰይጣን ጽቡቅ እዩ ዝፈልጥ ብዛዕባቶም ብክርስቶስ ኢየሱስ ኣሚኖም ናብ ክብሪ ዝኣተዉ ሰባት፣ ኣበየናይ ክብሪ ከም ዝኣተና፣ ኣበየናይ ቦታ ከም ዘለና ጽቡቅ ገይሩ እዩ ዝፈልጥ። ንሕና ግን I think so ንዘናጋዕ ኢና መስለኒ። ስለዚ ሎም መዓልቲ እግዚኣብሔር ከባራብረና እዩ። ኣሜን ዶ? ኣነ ክቡር ሰብ እየ እስከ በሉ። ሃሌሉያ። ሓወይ ድማ ክቡር እዩ። ዋላ ሓውኹም ከዓ ክትርእይዎ ከለኹም ክቡር ሰብ ከም ዝኾነ ከዓ ሕሰቡ። እግዚኣብሔር ዝተመስገነ ይኹን። ኤኒወይ፣ ሰብ ዘበለ ኩሉ ክቡር እዩ። እሺ፣ ስለዚ እሞ ኣምላኽ ኣኽቢርና እንድሕር ኮይኑ፣ እግዚኣብሔር ንዓይን ንዓኻትኩምን ኣኽቢርና እንተ ደኣ ኮይኑ፣ ኣነ ንስኻትኩምን ክንኮኖ ዝግብኣና፣ ክንሓስቦ ዝግብኣና ነገራት ድማ ኣሎ። እግዚኣብሔር ዝተመስገነ ይኹን። እግዚኣብሔር እንተ ደኣ ኣኽቢርካ ኮይኑ፣ እግዚኣብሔር እንተ ደኣ ውሉድ ገይርካ ኮይኑ ድማ፣ ንስኻ ድማ እቲ ክትኮኖ ዝግብኣካ ሪስፖንሲቢሊቲ ናይ ሰብ ድማ ኣሎ። ኦኬ፣ ካብ ዝገርመኩም መጽሓፍ ቅዱስ ቀስ ኢልና እንተ ደኣ ከነጽንዖ ጀሚርና፣ ብፍላይ ሓድሽ ኪዳን እንዲ፣ እቲ ሓድሽ ኪዳን እንዲ ብዛዕባ ጎይታናን መድሓኒና የሱስ ክርስቶስ ጽቡቅ ገይሩ ዝዛረብ። ሓድሽ ኪዳን እንተ ደኣ ቀስ ኢልና ከነንብቦ ጀሚርና፣ ንኣብነት ቀዳማይ ቆሮንጦስ ከንብበልኩም። ቀዳማይ ቆሮንጦስ ምዕራፍ 1 ፍቕዲ ካብ 1 ክሳብ 9። ቀዳማይ ቆሮንጦስ ምዕራፍ 1 ካብ 1 ክሳብ 9። ሽም ጎይታ ብሩኽ ይኹን። ጳውሎስ ብፍቓድ ኣምላኽ ሃዋርያ የሱስ ክርስቶስ ኪኸውን እተጸውዐ፣ ሶስቴነስ ከኣ ሓውና። ነታ ኣብ ቆሮንጦስ ዘላ ማሕበር ኣምላኽ ብክርስቶስ የሱስ እተቐደሱ፣ ቅዱሳን ንምዃን እተጸውዑ፣ ኣብ ኩሉ ስፍራ ኣብኦምን ኣባናን ስም ጎይታና የሱስ ክርስቶስ ምስ ዝጽውዑ ዘበሉ ኩላቶም፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ንዓኻትኩም ይኹን። ሕጂ ከምቲ ዝበልኩኹም ቃል እግዚኣብሔር ቀስ ኢልካ ከተንብቦን ስቕ ኢልካ ኣንቢብካ ክትሓልፍን በበይኑ እዩ። ስለዚ ጳውሎስ ናብታ ማሕበር እዩ ዝጽሕፍ ዘሎ፣ ናብ ቆሮንጦስ ወይ ድማ ናብቶም ሰብ ቆሮንጦስ ማለት እዩ። እንታይ ይብሎም ኣሎ? ነታ ኣብ ቆሮንጦስ ዘላ ማሕበር ምስ በለ ፍቕዲ 2፣ ብክርስቶስ የሱስ እንታይ ዝኾኑ? እተቐደሱ። ብክርስቶስ የሱስ እንታይ ዝኾኑ? እተቐደሱ። ቅዱሳን ንምዃን ድማ፣ ንምዃን እተጸውዑ፣ ኣብ ኩሉ ስፍራ ኣብኦምን ኣባናን ስም ጎይታ የሱስ ክርስቶስ ምስ ዝጽውዑ ዘበሉ ኩላቶም። እግዚኣብሔር ዝተመስገነ ይኹን። 4ን 6ን፣ ኣነ ከምቲ ምስክር ክርስቶስ ኣባኻትኩም ዝጸንዐ፣ ስለቲ ብክርስቶስ የሱስ እተዋህበኩም ጸጋ ኣምላኽ፣ ብኹሉ ቃልን ብኹሉ ፍልጠትን ብኹሉ ብእኡ ስለ ዝሃብተምኩም፣ ኩሉ ሳዕ ብዛዕባኹም ንኣምላኸይ ኣመስግኖ ኣለኹ። ምግሃድ ጎይታና የሱስ ክርስቶስ እናተጸበኹም፣ ብሓደ ውህበት ጸጋ እኳ ከይጎደልኩም፣ ንሱ ድማ ብመዓልቲ ጎይታና የሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽንዓኩም እዩ። እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ። ሕጂ እቲ ብክርስቶስ ኢየሱስ ዝረኸብዎ ጽድቂ፣ እቲ ብክርስቶስ ኢየሱስ ዝኾነሎም፣ ንዕኦም ጥራይ ዘይኮነ ኸኣ ኣባና እውን ኢሉ ጳውሎስ፣ ኣብቶም ብክርስቶስ ኢየሱስ ዝኣምኑ ኩላቶም ከኣ፣ ኩሉ ስፍራ ዘለዉ፣ እቲ ብክርስቶስ ኢየሱስ ዝኾነ ምስ ተዛረበ፣ ረኣይዎ ሕጂ 10ን 12ን ቀንዲ ሕጂ ሎም መዓልቲ ክንዛረበሉ ደልየ ዘለኹ እዚ እዩ ማለት እዩ። ተመልከቱ ሕጂ፣ ግናኸ ኣሕዋተ፣ ኣባኻትኩም ክርክር ከም ዘሎሲ ብዛዕባኹም ሰብ ቤት ቆለኤ ነጊሮምና ኣለዉ። እዚ ማለት ነፍሲ ወከፍኩም ኣነ ናይ ኣጵሎስ እየ፣ ናይ ጳውሎስ እየ፣ ኣነ እባ ናይ ኣጵሎስ፣ ኣነ ናይ ኬፋ፣ ኣነስ ናይ ክርስቶስ ከም እትብሉ እዚ እየ ዝብል ዘለኹ። ኣሕዋተ፣ ኩላትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር ምፍልላይ ከይህልወኩም እምዕደኩም ኣለኹ ኢሉ። ሕጂ ረኣይዎ፣ መጀመርያ ስፍርኦም ነጊርዎም ማለት እዩ። ስፍርኦም፣ ቦትኦም፣ ብክርስቶስ ኢየሱስ እተቐደሱ፣ ቅዱሳን ንምዃን ድማ እተጸውዑ፣ ኣብ ዝኸበረ ስፍራ ኢኻ ዘለኻ። ሕጂ ረኣይዎ፣ ሓንሳ ሓንሳ መን ምዃንካ ትርስዕ እሞ ኣብ ዘይግብኣካ ትርከብ ማለት እዩ። ዘይግብኣካ ቦታ፣ ንዓኻ ዘይምጥን ዘረባ፣ ሓሳባት፣ ምንቅስቓስ፣ ናብራ ትነብር ማለት እዩ። ኩሉ እቲ ንገብሮ ኣብ ህይወትና ዝኽሰት ነገራት ብምልኡ ምስ ሓሳባትና ምትሓዝ ኣለዎ። ሰብ ኩሉ ግዜ ብክርስቶስ ኢየሱስ እተቐደሰ፣ ብክርስቶስ ኢየሱስ ክቡር ከም ዝኾነ፣ ንኽብሪ እግዚኣብሔር ከም ዝተፈጥረ እንተ ደኣ ድሓስብ ኮይኑ፣ ልክዕ ከምኡ ኣክት ዝገብር ማለት እዩ። እቲ ሓሳባት ብትኽክል ኣብ ህይወት ሰብ እንተ ደኣ ሰሪጹ ማለት እዩ። ኣብ ህይወትና እንተ ደኣ ሰሪጹ፣ ልክዕ ከምኡ። ብፍላይ እቲ ኣክሽን ዝበሃል ነገራት ብምልኡ፣ ምንቅስቓስ ማለት እዩ። ዝኾነ ተግባር፣ ናብራ፣ ኣክሽናት እዮም እዚኦም። ቅድሚ እዞም ኣክሽናት ዝበሃሉ ምንቅስቓሳት፣ ተግባራዊ ነገር፣ መጀመርያ ኣብ ሰብ ዝመጽእ ሓሳባት እዩ። ሓሳብ እዩ። ንህይወትና ዝገዝኦ ሓሳባትና እዩ ማለት እዩ። ኦኬ፣ እሞ ኣነ ክቡር ሰብ እየ። እስከ ሕሰቡ፣ ክቡር ሰብ እየ ኢልኩም ሕሰቡ። ስለዚ ክቡር ሰብ እንተ ደኣ ኮይነ፣ ክቡር ሓሳብ ጥራይ እየ ክሓስብ ዘለኒ። ክቡር ዘረባ ጥራይ እየ ክዛረብ ዘለኒ። ክቡር ነገር ጥራይ እየ ክሰምዕ ዘለኒ። ንዓይ ዘይምጥነኒ እንድሕር ኮይነ፣ I have to shut። ግን እንታይ ንኾን መሲልኩም? ክቡራት ምዃንና ንርስዖ። ውሉድ ኣምላኽ ምዃንና ንርስዖ። ቅዱስ ህዝቢ፣ ጥሪት ኣምላኽ ምዃንና ንርስዖ። ናይ እግዚኣብሔር ከም ዝኾንና ንርስዖ። ደን ኣብ ካልእ ንርከብ ማለት እዩ። ኖ፣ ኢየሱስ ክርስቶስ ጎይታ እዩ። ክቡር ሰብ በሉ ምሳይ። ክቡር ሓሳብ ይሓስብ፣ ኣብ ክቡር ነገር ከዓ ኢየሱስ ጎይታ እዩ። ሕጂ ረኣይዎ ንሰብ ቆሮንጦስ እምበኣር እንታይ ዝብሎም ዘሎ ጳውሎስ? እሞ ከመይ ኢሉ ደኣ እዚ ዘይክቡር ሓሳብ ሲ ኣባኻትኩም መጺኡ? እቲ ዘይክቡር ሓሳብ እንታይ እዩ? ሓደ ልቢ ክኾኑ እንዳተገብኦም፣ ሓደ ሓሳብ ክኾኑ እንዳተገብኦም፣ ክጋጠሙ እንዳተገብኦም ምፍልላይ መጺኡ ማለት። ሕጂ እዚ ካብቲ ዝጸዋዓኩም ወይ ድማ ካብቲ ናይ እግዚኣብሔር ሓሳባት ዝመንጨወ ኣይኮነን። ካብ መንዳ? ካብ ስጋ እዩ ምንጩ ማለት እዩ። እቲ ሓሳብ ስጋ ድማ እንታይ ኢልዎ ኣሎ ቃል ኣምላኽ ኣብ ሮሜ? ምስ ኣምላኽ እንታይ ኢልዎ? ጽልኢ እዩ። ስጋዊ ሓሳብ ማለት እዩ። መንፈሳዊ ዘይኮነ ሓሳብ፣ ስጋዊ ሓሳብ ምስ ኣምላኽ ጽልኢ እዩ። ስለዚ እንድሕር ደኣ ስጋዊ ሓሳብ ኣባይ ሰልጢኑ፣ እቲ ሓሳብ ክቡር ስለ ዘይኮነ ምስቲ ናይ እግዚኣብሔር ነገር የባእሰካ ማለት እዩ። ሓሳብ ስጋ ማለት ሓሳብ ዲያብሎስ ማለት ኣይኮነን። ሓሳብ ካብ ዘይተሓደሰ ኣእምሮ፣ ካብ ዘይበሰለ ወይ ድማ ንቓል እግዚኣብሔር ካብ ዘይተገዝአ ኣተሓሳስባ ማይንድ ዝወፅእ ማለት እዩ ሓሳብ ስጋ ማለት። ስለዚ ኣነ ንስኻትኩምን እግዚኣብሔር ዝተመስገነ ይኹን ንኽብሪ እግዚኣብሔር ዝተጸዋዕና ዝኸበርና ህዝቢ ኢና። እግዚኣብሔር ዝተመስገነ ይኹን። እሞ ኣባይ ክገዝእ ዘለዎ ነገራት ኣነ እየ ዘፍቅድ ማለት እዩ። ኣነ እየ ዘፍቅድ። ሕሱር ነገር ኣባይ ሲ ክስልጥን የብሉን ዝብል ኣነ እየ ማለት እዩ። ይውስን። You have to decide today. ወስኑ ሎም መዓልቲ። ሕሱር ነገር ከይትሰምዑ፣ ሕሱር ነገር ከይትዛረቡ፣ ዘይክቡር ነገር፣ ንዓኹም ዘይምጥን ነገር ሲ ኣብ ህይወትኩም ሲ ከይስልጥን you just decide. ኣሜን ዶ ብሩኻት? ክብሪ ንኣምላኽ ይኹን። ዕብራውያን 2:10፣ እቲ ኩሉ ምእንታኡ ኩሉ እውን ብኡ ዝኾነ ንብዙሓት ውሉድ ናብ ክብሪ እናእተዎም ነቲ ራእሲ ምድሓኖም ብስቅያቱ ክፍጽሞ ተገብኦ፣ ክፍጽም ተገብኦ። ረኣይዎ እንታይ እዩ ዝብል ዘሎ? ጎይታ የሱስ ክርስቶስ እቲ ራእሲ ምድሓንና ብስቅያቱ ናብ ክብሪ ከም ዘእተወና፣ እቲ ስቅያት ናይ ጎይታ የሱስ ክርስቶስ ወይ ድማ እቲ ሞቱ ሲ ኣነን ንስኻትኩምን እንታይ እዩ ዝብል ቃል ኣምላኽ? ካብ ድቕድቕ ጸልማት ናብ ዘገርም ብርሃን ወይ ድማ ናብ ዘደንቕ ብርሃን፣ ካብ ሞት ናብ ህይወት። ሕጂ እቲ ናይ ጎይታ የሱስ ክርስቶስ በጃነት፣ እቲ ናይ ጎይታ የሱስ ክርስቶስ ምስቓይ ሲ እንታይ ማለት እዩ? ንሕና ናብ ክብሪ ክንኣቱ፣ ናብ ክብሪ ክንኣቱ። እግዚኣብሔር ዝተመስገነ ይኹን። ናብ ክብሪ እንዳኣተወ ነቲ ራእሲ ምድሓኖም ብስቅያቱ ክፍጽሞ ተገቦ እዩ። ስለዚ ብስቅያት እቲ ራእሲ ምድሓንና ዝኾነ ጎይታ የሱስ ናብ ክብሪ ኣቲና ኢና፣ ኣቲና ኢና። እግዚኣብሔር ዝተመስገነ ይኹን። ኣቲና ኢና። ኣብኡ ከመይ ንሓስብ፣ ከመይ ንመላለስ፣ ከመይ እቲ ሓሳባትና፣ ከመይ ንግዝኦ ነቲ ናይ እግዚኣብሔር ሓሳብ፣ እሱ ርእሱ ዝኸኣለ ካልእ ነገር ኣለዎ። ግናኸ ፍለጥ፣ እግዚኣብሔር ብክርስቶስ ኢየሱስ ናብ ክብሪ እቲካ እዩ። ኣሜን ዶ? እቲ ጥፉእ ወዲ እንተ ደኣ ርኢናዮ መጽሓፍ ቅዱስ እዩ። ሉቃስ ምዕራፍ 15 ናብ ርሑቕ ሃገር ከደ ይብል። ናብ ርሑቕ ሃገር ዘለዎ ገንዘቡ ኩሉ ኸዓ እንታይ ገይሩ? ኣብኡ ዘረዎ። ኩሉ እቲ ክገብሮ ዝደሊ ሓሳባቱ እዩ ከምኡ ገይርዎ ማለት እዩ። እቲ ሓሳባቱ ሲ ርሑቕ ክኸይድ ከም ዘለዎ ሓሲቡ ኣቦኡ ግደፍ ክብሎ ከሎ ኖ ኢልዎ፣ ሃበኒ ጥራይ ምቅሊተ ኢሉ። ምኽንያቱ ሓሳብ ይገዝኣካ እዩ። እቲ ሓሳብ ገዚእዎ ስለ ዘሎ፣ ክኸይድ ስለ ዘለዎ ምቅሊቱ ሒዙ ናብ ርሑቕ ሃገር ከደ ይብለና። ኩሉ ድላይ ገይሩ፣ ኩሉ ፈጺሙ፣ ኩሉ ወዲኡ። ገንዘቡ ምስ ወደኻ እንዳ ሓሰማታት ስራሕ ክሰርሕ ጀሚሩ ማለት እዩ። ካብ ዝገርመኩም ካብ ጥሜቱ ዝተለዓለ ሲ ነቲ ናይ ሓሰማታት ምግቢ ሲ ክበልዕ ሲ ሃረር ይብል ነበር። ዘይቦትኡ ናይ ሓሰማ ምግቢ ዘይቦትኡ እኮ እዩ። ሓደ ዝኸበረ ሰብ እኮ እዩ። ካብ ክቡር ቤት፣ ካብ ክቡር ገዛ፣ ካብ ክቡር ዝኾነ ስፍራ እዩ ናብ ዝተዋረደ ኸይዱ ማለት እዩ። ግን ካብ ዝገርመኩም ግን ኣብ መወዳእታ ኸይዱ፣ ኸይዱ፣ ኸይዱ ግን ሓደ ሓሳብ መጺዎ። ፕሬዝ ጋድ። እንታይ ዝብል ሓሳብ መጺዎ? ኣብ ቤት ናቦይ ክምለስ ኣለኒ ዝብል ሓሳብ መጺዎ። ሪኢኹም? ዝኸበረ ሓሳብ እንታይ እዩ ዝገብረካ? ናብቲ ክቡር ስፍራ ክትመጽእ እዩ ዝገብረካ። እቲ ዝወረደ ሓሳባት ድማ ንታሕቲ ገጽካ ክትከይድ እዩ ዝገብረካ። እምበኣር ኣነ ንስኻትኩምን እግዚኣብሔር ዝተመስገነ ይኹን። ሎሚ ኣምላኽ ክንበራበር ደልዩና ኣሎ። ኣሜን ዶ? ክበራበር እየ እስከ በሉ። በራበር እየ በቃ። ካብ ድቃሱ ከም ዝበራበር ሰብ እግዚኣብሔር የበራብረና። ኣሜን ዶ? ኣንታ ኣሜን በሉ። እዋ። ንዓኻትኩም እየ እኮ ዝሰብኽ ዘለኹ። ኣሜን በሉ። የበራብረና እግዚኣብሔር። ብርግጽ ኢና ክቡራት ኢና፣ ግን እቲ ሓሳባትና፣ እቲ ውዕሎና፣ እቲ ነገራትና ግን እግዚኣብሔር ስለ ዝፈልጦ ሕጂ ክቐራርፈልና ደልዩ ኣሎ ማለት። የሱስ ጎይታ እዩ። ሃሌሉያ። እዚኣ ካብ ኢሳያስ እንድየ ተበጊሰ እቲ ሓሳብ። ክቡር ሰብ ግና ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ ትብል ኢሳያስ 32:8 እያ እታ መበገሲ ጠቕሰይ። ሕጂ ረኣይዎ። ኣቐዲመ ግን እቲ ብክርስቶስ የሱስ ዝረኸብናዮ ዝኣተናዮ ቦታ እየ ነጊረኩም። ክቡር ሰብ፣ ሃሌሉያ፣ ክቡር ሓሳብ ይሓስብ። በቃ ሰብ ክቡር ከም ዝኾነ እትፈልጦ ብሩኻት ኣሕዋተይ፣ ሃብታም ስለ ዝኾነ፣ ብጸጋ ስለ ዝመልአ ገለ ኣይኮነን፣ ወይ ስለ ዝተምሃረ ኣይኮነን። ርእሱ ዝኸኣለ ናይ ትምህርቲ ደረጃ ናይ ሰብ ክብረት ኣሎ እዩ፣ ናይ ሃብቲ ክብረት ኣሎ። ግን እቲ ክቡር ሰብ ዝበሃል ግና ሓሳባቱ እዩ። ተተሓስቦ እዩ። እግዚኣብሔር ዝተመስገነ ይኹን። ክቡር ሰብ ክቡር ሓሳብ ይሓስብ። ሕጂ ኣነ ንስኻትኩም ብክርስቶስ ከቢርና ኢና። ሕጂ ናብቲ ክቡር ሓሳብ ክንኣቱ ኣለና። ክቡር ሓሳብ ጥራይ እየ ዝሓስብ ተልካ ክቡር ሓሳብ ክትሓስብ ኢኻ። ፈቓደኛታት ዲና? ክብሪ ንእግዚኣብሔር ይኹን። ኣምላኽ ድማ ነቲ ክቡር ሓሳብና ክብህጎ እዩ እግዚኣብሔር። ደስ ክብሎ እዩ። ክቡር ሓሳብ እንድሕር ሓሲብካ እግዚኣብሔር ኣገናዕ እዩ ዝብለካ። ኣገናዕ ዝወደይ፣ ኣገናዕ ዛጓለይ፣ ከምቲ ኣነ ዝሓስቦ ይሓስብ ኣሎ፣ ከምቲ ኣነ ዝሪኦ ይርኢ ኣሎ። ንኤርምያስ እንታይ ኢልዎ? እንታይ ትርኢ ኣለኻ ኢልዎ እግዚኣብሔር። ኦም ለውዚ ርኢ ኣለኹ ኢልዎ። ጽቡቕ ርኢኻ ኢልዎ እግዚኣብሔር። ጽቡቕ ርኢኻ። ሕጂ እንታይ ማለት እዩ? እግዚኣብሔር ክሓቶ ከሎ ንኤርምያስ ከምቲ ኣነ ዝሪኦ ዶ ይርኢ ይህሉ እዩ እቲ ሕቶ። የስ ምስ በሎ ንቓለይ ክተግሃሉ ኢልዎ። ስለዚ እግዚኣብሔር ሲ ከምቲ እሱ ዝሪኦ ክንርኢ፣ ከምቲ እሱ ዝሓስቦ ክንሓስብ ከለና እግዚኣብሔር ድማ ይሕጎስ ማለት። እግዚኣብሔር ዝተመስገነ ይኹን። ንቓሉ ድማ ኣብ ልዕሌና ይተግሃሉ። ኣሜን ዶ? ስለዚ ንስኻ ክቡር ሰብ ኢኻ እሞ ክቡር ሓሳብ ሕሰብ በቃ። ኣሜን ዶ? ሕሱር ሓሳብ ንኻልኦት ይኹን፣ ንዓኻ ይኹን። ኣሜን ዶ? ኣታ ኣሜን በሉ። ኣባይ ኣይረኸብ ብሽም የሱስ። እቲ ክቡር ሓሳብ ካብቲ ክቡር ዝኾነ ኣምላኽ ኢና ንቕበሎ። እቲ ክቡር ዝኾነ ሓሳብ ካብቲ ክቡር ዝኾነ ኣምላኽ ኢና ንቕበሎ። መሰረቱ እቲ ክቡር ዝበሃል፣ እቲ ጽቡቕ ዝበሃል ነገር ካብ እግዚኣብሔር እዩ። ኣምላኽ ዝተመስገነ ይኹን። ሓፍትና ሓንቲ ወይ ትትንክፎ ነይራ ኣብቲ ጸሎት እንተ ደኣ ትሰምዕዋ ነይርኩም ኮንኩም ምናልባሽ፣ ግን ትደጋግማ ነይራ ፊልጲ ዘላ ሓሳብ ማለት እዩ። እግዚኣብሔር ዝተመስገነ ይኹን። ብዝተረፈስ ኣሕዋተየ ትብል ነይራ። ሓቂ ዘበለ፣ ሓቂ ክቡር ሓሳብ ድይኮነን? ክቡር ሓሳብ እዩ። ዝኸበረ ሓሳብ እዩ ሓቂ። ሓቀኛ ኮንካ ክትመላለስ፣ ሓቀኛ ዘረባ ክትዛረብ፣ በቃ ናይ ሓቂ መንገዲ ክትመርጽ ክቡር ሓሳብ ማለት እዩ። ምክንያቱ እዛ ዓለም እዚኣ ክቡር ሓሳብ ዝበሃል የብላን። ኩሉ ጥውይዋይ እዩ። መገዲ ዓለምስ እንታይ እዩ? ጥውይዋይ፣ ጥውይዋይ እዩ። ናብዚ ገጻ ትወስደካ፣ ምስቲ መንደቕ ተጋጭወካ፣ ናብቲ ገጻ ትወስደካ፣ ትጋጮ። ወላ ሓንቲ ቅኑዕ መገዲ ዝበሃል ኣብ ዓለም የለን። ኣብ ኣምላኽ ግና፣ ኣብ ቃል ኣምላኽ ግና፣ ኣብ መንግስቲ ኣምላኽ ግና፣ ኣብቲ ናይ እግዚኣብሔር ግና ኩሉ ቅኑዕ እዩ። ትኽ ዝበለ እዩ ናይ እግዚኣብሔር መገዲ። ስለዚ ሓቂ ዘበለ፣ ርዝነት ዘለዎ ዘበለ፣ በቃ ረዚን፣ ፈኩስ ዘይኮነ ዘረባ ማለት እዩ። ረዚን ዘረባ፣ እስከ ከም በሉ ጣቕም ረዚን ዘረባ ተዛረብ በሎ። ስኢልካ ፈኩስ ዘረባ ኣይተምጽእ በሎ። ቅኑዕ ዘበለ፣ ቅኑዕ ትኽ ዝበለ ማለት እዩ። ቅኑዕ ማለት እኮ በቃ ትኽክለኛ ማለት እዩ። እግዚኣብሔር ዝተመስገነ ይኹን። ቅኑዕ፣ ንጹህ ዘበለ፣ ንጹህ ካ፣ ንጹህ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾነ፣ ገለ ንእዶ እውን እንተኾነ፣ ብእኡ እንታይ ግበሩ? ሕሰቡ። ሪኢኹም? እግዚኣብሔር ሲ ሕሰቡ እዩ ዝብለና ዘሎ። እሰይ ዓንቶ ይጽልየላ ነይራ። ሕሰቡ፣ ከምኡ ሕሰቡ። ጽቡቕ ጥራይ ሕሰብ። ጽቡቕ ሕሰብ። ክፉእ ካብ ዲያብሎስ እዩ። ጽቡቕ ካብ መን እዩ? ካብ እግዚኣብሔር እዩ። ያዕቆብ ምዕራፍ 1:17፣ "ኩሉ ጽቡቕ ውህበት ካብ ላዕሊ እዩ ዝወርድ" ኢሉ። ኩሉ ጽቡቕ። ስለዚ ሓቂ ዘበለ፣ ተፈታዊ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ጽቡቕ ወረ ዘበለ። ክፉእ ወረ ከዓ መዓት እዩ ከዓ፣ ሕጂ ከዓ ጠውቃ ጥራይ። You just press። ከምዚ ኮይኑ ኣሎ፣ ኮስቶ ተዛሪቡ ኣሎ፣ ኮስቶ ከምዚ። በጃኹም ንውፃእ። ብፍላይ እዚ ኢንተርነት ካሕመኩም እዩ፣ ክትሓሙ ኢኹም። Let me tell you one thing። እዚ ቴክኖሎጂ ካብ ጥቕሙ ጉድኣቱ እዩ ዝበዝሕ፣ ተደይ ተጠንቂቕካ ማለት እዩ። ብጣዕሚ ጥንቁቕ ሰብ እንተዘይኮንካ ጉድኣቱ እዩ ዝበዝሕ። ኣነ ክነግረኩም ኣብዛ የድልን እዩ፣ ባዕልኹም መሰኻኽር ኢኹም፣ ትፈልጥዎ ኢኹም ከመይ ይጠቕመኩም ኣሎ። You know yourself። ሓደገኛ እዩ። ወላ ሓንቲ ጥዑም ወረ ዝበሃል የብሉን። ሰባት ክናቆቱ፣ ክስቶ ንክስቶ ተባኢሱ፣ ክስቶ ንክስቶ ከምዚ ኢልዎ፣ ክስቶ ከምዚ ገይራ፣ በቃ ከምኡ ጥራይ። ስለዚ እንታይ ክሰምዓሉ ኢኻ? እንታይ ይዓብሰልካ? ትፈልጡ ዲኹም እግዚኣብሔር ሲ፣ ሓደ እኳ ምሳይ ዝውዒሎም ነይሮም እንተዝኾኑ ሲ ንህዝበይ ሲ ቃለይ ምነገርዎ ኢሉ መፅሓፍ ቅዱስ። እንታይ ማለት እዩ? ምስ እግዚኣብሔር ምውዓል እዩ እቲ ዘዋፅእ ማለት እዩ። ኣሜን ዶ? ኣንታ ኣሜን በሉ። እሳ እታ ተዋፅእ በቃ። ምስ ቴክኖሎጂ ምሕዳር፣ ምስ ቴክኖሎጂ ምውዓል ኣይኮነን ዘዋፅእ። ዘዋፅእ ምስ እግዚኣብሔር እዩ። ምክንያቱ ካብ ኣምላኽ ጥራይ ኢኻ ክቡር ነገር ትረክብ ማለት እዩ። ኣብ ዓለም ግን ወላ ሓደ ነገር የለን ብሩኻት። ስለዚ ብጣዕሚ ክንጥንቀቕ እዩ ዝግብኣና። እቲ ሪኢኹሞ ኣብዚ ምፅእዎ ስለ ዘሎ እየ፣ እንታይ ኢልዎ ኣሎ ኣብዚ? ተፈታዊ፣ ጽቡቕ ወረ ዘለዎ ዘበለ። ጽቡቕ ወረ። ጽቡቕ ወረ ወንጌል ጥራይ፣ ቃል ኣምላኽ ጥራይ። ቃል ኣምላኽ እንድሕር ትሰምዕ ኣለኻ ኮንካ ጽቡቕ። ናይ እግዚኣብሔር ነገር ተኾይኑ ጽቡቕ ክትህነጽ ኢኻ ማለት እዩ። እቲ ካልእ ግን ወላ ሓንቲ ይጠቕመካን እዩ ማለት እዩ። ወላ ሓንቲ ስለ ዘይጠቅም ክንጥንቀቕ ይግባኣና እዩ። ኣነ ክቡር እየ፣ ኣይጥውቖን እየ ነዚ ሕሱር ነገር ኢልካ ወስን። ዲሳይድ ግበር በቃ። ኣሜን ዶ? የሱስ ክርስቶስ ጎይታ እዩ። ክቡር ሰብ ግና ክቡር ሓሳብ ኣብ ክቡር ነገር ድማ ይጸንዕ። በቃ እዚኣ እንድሕር ደኣ ሒዝናያ እኽልቲ እያ። ኣነ ክቡር ሰብ እየ በቃ። ኣብ ክቡር ነገር ጥራይ እየ ክርከብ ዘለኒ። ክቡር ሓሳብ ጥራይ እየ ክሓስብ ዘለኒ። እቲ ሓሳባት ካብ ዝገርመኩም ሓሳባት ማለት ሰብ ዘይሪኦ ኣብ ውሽጥኻ እዩ፣ ውሽጣዊ ነገር እዩ። ሓቀይ ሓሳባት ኣክቲ ተኾይኑ ሰብ ዝሪኦ እዩ፣ ተግባር ምንቅስቃስ ኩሉ። ሓሳባት ግን ኣብ ውሽጢ ኣምላኽ ጥራይ እዩ ዝፈልጦ። ሕጂ ኣብቲ ውሽጢ እግዚኣብሔር ዝርእየካ ኣብኡ ሲ ተስተኻኸል እዩ ማለት እዩ። ኣብኡ እንድሕር ደኣ ምስትኽኻል ደለ ብደገ ምስትኽኻል ዝበሃል የለን ብሩኻት ኣሕዋተይ። ኣነ ባድላ ገይረ ክስተኻኸል ኣይክእልን እየ። ወላ ሓንቲ ምስትኽኻል ዝበሃል የለን። ጸቢቕካ ብደጊኻ ኣይትስተኻኸልን ኢኻ። ህይወት ኣብ ውሽጢ እያ። ኣብ ውሽጢ ስለ ዝኾነት ኣብቲ ውሽጢ ሓሳባትና ኣብኡ ኢና ሕጂ ከነተኩር ዘለና። ኣብ ውሽጠይሲ ዝኾነ ነገር ረሳሕ ክኣቱ የብሉ። በቃ ፍቕሪ ድዩ ይእቶ፣ ምሕረት ድዩ ይእቶ፣ ጽቡቕ ወረ ድዩ ተእትዎ፣ ጽቡቕ ሓሳብ ድዩ ተእትዎ። ካልእ ተኾይኑ ኸ ሪጀክት ትብሎ፣ ሪጀክት። ሪኢኹሞ ሰብ ምሽ ሰባት እንታይ ኮይኖም እዮም ዘምልሱ ትፈልጡ ዲኹም? ሰብ ስለምንታይ ከም ዘምልስ ምሁራት ትህልዉ ኢኹም ካባይ ንላዕሊ። እንታይ ኮይኑ እዩ ዘምልስ ሰብ? እቲ ዝኣቱ ዘሎ ነገር ሲ ሪጀክት ይብሎ ውሽጥኻ ማለት እዩ። እቲ ውሽጥኻ ዘሎስ ሪጀክት እዩ ዝብሎ። ተምላስ። ኣብ ውሽጥኻ ዘሎ ነቲ ዝኣቱ ዘሎ ሪጀክት ስለ ዝብሎ ኢኻ ተምልስ፣ ይጉሕፎ ማለት እዩ። ስለዚ ዝኾነ ነገር ናብ ውሽጥና ከይኣቱ ሪጀክት ከነምልሶ ክንተፍኦ ኣለና። ኣሜን ዶ ብሩኻት? ክተፍኦ እየ እስከ በሉ። ዘይጠቅም ነገር ክጉሕፎ እየ። ይጓሓፍ በኢየሱስ። ንዓኻ ጓሓፍ ዝገብረካ ኣይትፍቀደሉ። ኖ፣ ኣነ እታ ጓሓፍ ኣይኮንኩ። እንታይ ኢሉ ሓደ ሰብሲ፣ ብሩኽ ሓውና እዩ። ሰይጣንሲ ኢሉ ስጉርፎ ኣላቶ። ስጉርፎ ኣላቶ። ነታ ስጉርፎ ተሰኪምዋ እዩ ዝዘውር። ዝዘውር ምሽ ኢልዎ መጽሓፍ ቅዱስ? ይዘውር፣ ይዘውር። ነጊረኩም ኣሎ ቅድሚ ሕጂ መስለኒ። ይዘውር፣ ይዘውር። ሕጂ እንድሕር ደኣ ዝቕበሎ ረኺቡ ፈይ የብለሉ። ይኸይድ ከዓ ዘውር ፈይ ሳ ስርሑ ማለት እዩ። No way. No way እስከ በሉ። No way. No way. No way. በፍጹም ስፍራ ኣይተሃብዎ። ንኽፉእ ሓሳብ ስፍራ ዝበሃል ክትቦ። ምክንያቱ እቲ ሓሳብ እዩ ዳሕራይ እንታይ ዝኸውን? ኣክት ዝኸውን ወይ ድማ ተግባር ዝኸውን ሓሳባት እዩ። ኣብ ሓሳባትና እንድሕር ደኣ ተቐዲስና፣ ኣብ ሓሳባትና እንተ ደኣ ወሲንና፣ if you decide፣ ኣምላኽ ምሳኻ ኣግሪ ዝገብር፣ ይሰማማዕ። ምስታ ትውስን ነብሲ እግዚኣብሔር ክምለስ እየ እንድሕር ኢሉ ሰብ፣ እግዚኣብሔር ድማ ኣነ ኸዓ ምሳኻ ኣለኹ፣ ኣጆኻ ክረድኣካ እየ ዝብሎ። ብምሉእ ልብኹም እንተደለኹምኒ ሲ ክትረኽቡኒ ኢኹም እኮ እዩ ዝብል መጽሓፍ ቅዱስ። ብኻልእ ኣዘራርባ ሰብ ብምሉእ ልቡ ንእግዚኣብሔር እንድሕር ደልዮስ ንኣምላኽ ይረኽቦ እዩ ማለት እዩ። ስውር ኣይኮነን እግዚኣብሔር። ስለዚ እቲ ውሽጥና እግዚኣብሔር ዝተመስገነ ይኹን ዲሳይድ ክገብር ከሎ ዳዊት ከምዚ ኢሉ፣ "ወኣምላኽ ቃላት ኣፈይን ሓሳባት ልበይን ኣብ ቅድሜኻ እንታይ ይኹን? ብሩክ ይኹን።" እቲ ሓሳባትና እንድሕር ደኣ፣ ውሽጥና እንድሕር ደኣ ናይ ብሓቂ ብሓሳብ ኣምላኽ ተገዚኡ፣ ቃላት ኣፍና ድማ ብሩኽ እዩ ዝኸውን። ኣሜን ዶ ብሩኻት? ኣነ ብሩኽ ሰብ እየ እስከ በሉ። በረኸት ከኣ እዛረብ። ኣነ ክቡር ሰብ እየ። ክቡር ነገር ከኣ ካባይ ይወፅእ። ካብ ልበይ ክቡር ነገር ይገንፍል። እግዚኣብሔር ይመስገን። ኦ፣ እሞ ይከኣል እዩ። በቃ ከም ሓደ ክቡር ሰብ ኮንካ ክትመላለስ ሎም መዓልቲ እግዚኣብሔር ደልየካ ኣሎ። ክቡር፣ በቃ ሕጂ ዲሳይድ ግበር። ሕሱር ነገር ኣባይ ኣይረኸብ ኢልካ ወስን። ምኽንያቱ ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ድማ ይጸንዕ። ኦኬ፣ ክቡራት ምዃንና ናይ እግዚኣብሔር ቃል ነጊርና ኣሎ። ክቡር ሓሳብ ክንሓስብ ከም ዘለና ተዘራሪብና ኣለና። ክንጸንዕ ድማ ኣለና ኣብቲ ሓሳብ። ኣብቲ ክቡር ሓሳብ ድማ ምጽናዕ፣ ምጽናዕ ድማ ዋጋ የኽፍለካ እዩ። ኣብቲ ክቡር ሓሳብ እንታይ ምዃን? ምጽናዕ። ጎይታ የሱስ ክርስቶስ ንደቀ መዛሙርቱ ወንጌል ዮሃንስ ምዕራፍ 15 "ኣነ ናይ ሓቂ ጉንዲ ወይኒ እየ" ኢልዎም። እቲ ጉንዲ ወይኒ ኣነ እየ፣ ንስኹም ድማ ጨናፍር ኢኹም። ኣባይ ጽንዑ። ጨንፈር ኣብቲ ጉንዲ ወይኒ እንተዘይጸኒዑ ካብ ርእሱ ክፈሪ ኣይኽእልን። ስለዚ እቲ ጨንፈር ጽቡቕ ፍረ ክፈሪ እንተ ደኣ ኮይኑ፣ ጽቡቕ ነገር ካብኡ ክወፅእ እንተ ደኣ ኮይኑ፣ ኣብቲ ጉንዲ ወይኒ እንታይ ክኸውን ኣለዎ? ክጣበቕ ኣለዎ። እግዚኣብሔር ዝተመስገነ ይኹን። ጣበቕ ኣለዎ። እንድሕር ተጣቢቑ ኣብቲ ጉንዲ ወይኒ፣ ካብቲ ጉንዲ ወይኒ እሱ በዓል ህይወት ስለ ዝኾነ ጎይታ የሱስ ክርስቶስ፣ ካብ ክርስቶስ በቲ ጨንፈር ኣቢሉ ህይወት፣ ጽቡቕ ሓሳብ፣ ተፈታዊ ዘበለ፣ ርዝነት ዘለዎ ዘበለ፣ ክቡር ዘበለ፣ ፍቕሪ ዘበለ፣ ምሕረት ዘበለ፣ ሰናይ ሓሳብ ዘበለ፣ ትኽክለኛ ዘበለ ካባኻ ይወፅእ። ስለዚ ምጽናዕ ኣብ መን? ኣብቲ ክቡር ሓሳብ። እዚ ሓሳብ እዚ በዓል ጳውሎስ ተዛሪቦምሉ ኣለዉ። ኩላቶም መጽሓፍ ቅዱስ እውን ነጊርና ኣሎ። እዚ ሓሳብ እዚ፣ እዚ ክቡር ሓሳብ ዝበሃል ናይ ጎይታ የሱስ ክርስቶስ ሓሳብ እዩ። ናይ ጎይታ የሱስ ክርስቶስ ሓሳብ እዩ፣ እቲ ክቡር ሓሳብ ዝበሃል ማለት እዩ። ካብ ርእስና ባዕልና ነምጾ ነገር ኣይኮነን። ኣብኡ ምስኡ ኮይንና እነምጾ ወይ ድማ እንፈርዮ እዩ እቲ ሓሳብ። ጳውሎስ ክዛረብ ከሎ እንታይ ኢሉ ኣሎ? እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ድማ ይሃሉ። ኣብ ክርስቶስ ኢየሱስ ዝነበረ ሓሳባት ሕጂ ኩሉ ክዝርዝሮ ኣይክእልን እየ። ግን ብምሉኡ የሱስ ክርስቶስ ዝሓስቦ ዝነበረ ሓሳብ፣ ኣብዚ ምድሪ ዝገብሮ ዝነበረ ኩሉ ተግባሩ ሓሳቡ እንድዩ፣ ኩሉ ብሉጽ እዩ። ስለዚ ናተይን ናትኩምን ሞዴል ንዕኡ እንተ ደኣ ንኽተሎ ኣለና ኮይንና፣ ኣብታ ናቱ ኣሰር እንተ ደኣ ንረግጽ ኣለና ኮይንና፣ ናይ ብሓቂ ንጎይታ የሱስ ክርስቶስ ንስዕቦ እንተ ደኣ ሃሊና፣ ሓሳባቱ ኣባና ክገዝእ ብግዲ እዩ ማለት እዩ። ከምቲ ናይ ክርስቶስ ክትመላለስ ብግዲ እዩ ማለት እዩ። ጎይታ የሱስ ክርስቶስ እንታይ ኢልዎ ኣሎ መጽሓፍ ቅዱስ? ናዘረ፣ ጎይታ ይባርኽካ። ሰናይ ይገብር ነይሩ፣ ጽቡቕ ይገብር ነይሩ ማለት እዩ። ክዘውር ከሎ ጽቡቕ ሓሲቡ እዩ ዝዘውር ማለት እዩ። እግዚኣብሔር ዝተመስገነ ይኹን። ስለዚ ኣነ ንስኻትኩም ድማ እቲ ናይ ክርስቶስ ሓሳብ ክገዝኣና ኣሎ። ንኣብነት የሱስ ክርስቶስ ናብዚ ምድሪ ክመጽእ ከሎ፣ ናብ መን እዩ መጺኡ መሲልኩም? ንሕና ብባህሪና ምስ ኣምላኽ ባእሲ ኢና ነይርና። ሓቀይ? ጽልኢ ኢና ነይርና። ጽልኢ ኢና። ሕጂ የሱስ ሲ ናብ መን እዩ ዝመጽእ ዘሎ? ናብ ጽልኡ ይመጻል ማለት እዩ። ሕጂ ቀደም ቆልዑ ከለናስ እንታይ ንገብር ነርና? ድሕር ደኣ ጽልእኻ ኮይኑ ኣይኸይድን እየ፣ ሰላም እዩ፣ ጽልእ እዩ፣ ጽልእ እያ። ሪኹም? ናብ ጽልኡ፣ ናብቶም ጸላእቱ፣ ጸላእቱ፣ ብባህሪናሲ ጸላእቱ ኢና። ምስኡ ዝጋጮ ሓሳባት እዩ ዘለና። ኦኬ፣ ባህሪ ክርስቶስ እንድሕር ኣለዎ ሰብ ድማ ምስ ዝጋጮ ሓሳቡ ሰብ እዩ እንታይ ዝገብር? ፊት ዝገብር። እሱ እቲ ሓሳብ ክርስቶስ ማለት። ንዝፈትውኹም እንተፈተኹምሲ፣ እንታይ ዓስቢ ኣለኩም? ሓጥኣን እውን ከምኡ ይገብሩ እዮም። ናይ ሓጥኣን መገዲሲ፣ እዚ ኩሉ ዕሙር ጓይላ ከለመታት ገለ ትርእይዎ ደስ ዘብለካ፣ ስለ ዝፋተው እዮም እቶም ሰባት። ድሕር ተባኢሶም ከዓ ብትን ማለት እዩ። ብገለ ዘራኽቦም ነገር። ንሕና ግን ከምኡ ይኮናን ማለት እዩ። ንሕና ግን ንጸሉና እንታይ ንገብር? ነፍቅር። ንጸሉ ንኸፍቅር እየ እስከ በሉ። ናይ ክቡር ሰብ ሓሳብ ስለ ዝኾነ ኣይጸልእን ማለት እዩ። ሲ፣ እዚ እቲ ናይ ክርስቶስ ሓሳብ። እቲ ክቡር ሓሳብ ዝበሃል እዚ እዩ። ልክዕ ከምቲ መንግስቲ እግዚኣብሔር ንዓኻ ዝጠልበካ ከምኡ ኾንካ ክትመላለስ። ይከኣል ዶ እዚ? ይከኣል እዩ ብጸጋ ኣምላኽ። ባዕልና ንገብሮ ነገር እኳ ኣይኮነን። ንሕና ድኹማት ኢና። ስጋ ድኹም እዩ ኢሉ መጽሓፍ ቅዱስ። ሰብ ድኹም እዩ፣ ወላ ሓንቲ ዓቕሚ የብሉ። መንፈስ ግን ተዳልዩ ኣሎ። እንድሕር ደኣ ሰብ ሬዲ ኮይኑ፣ እንድሕር ደኣ ሕራይ ኢሉስ ዘኽእል ጸጋ ኣሎ። እግዚኣብሔር ዝተመስገነ ይኹን። ብኽቡር ሓሳብ ክትመላለስ ናይ እግዚኣብሔር ሓሳብ እዩ። ኣሜን ዶ? ሎሚ 2024 መወዳእታ ሰንበትና እያ ብሩኻት ኣሕዋተይ። መወዳእታ ሰንበት እያ። ዋላ ሓንቲ ኣብቲ መዓልትታት ምልውዋጥ እግዚኣብሔር ኣብ መዓልቲ የለ፣ ኣብ ዓመታት የለን ናይ እግዚኣብሔር። እግዚኣብሔር ኩሉ ግዜ እግዚኣብሔር እዩ። ንዓና ግና ሎሚ ጽባሕ እንዳበልና መዓልትታት ንቖጽር፣ ኣዋርሓት ንቖጽር፣ ግን በቆጻጽራ ሰብ መወዳእታ ሰንበት እያ እዚኣ ማለት እዩ። ሶ ድሕሪ እዚኣ ሰንበት ናብ 2025 ኢና ክንራኸብ። ብኽቡር ሓሳብ ክንራኸብ ኣለና። ኣሜን ዶ ብሩኻት? በቃ ክቡር ሰብ፣ በቃ ክቡር ሓሳብ ይሓስብ። በዚ መንፈስ እዚ እየ በቃ ን25 ዝኣትዋ። ክቡር ሓሳብ ሒዘ ክኣትዋ እየ። ብሩኻት፣ ክቡር ሓሳብ ማለት፣ ኣብዚ ምድሪ ከመይ ጌርካ ከም ትነብር ብስጋ ምጥባብ ኣይኮነን። ጽቡቕ፣ ንፉዕ ተኾንካ፣ do it። ናትካ ሰክሰስ ጽቡቕ የድልየና እዩ ማለት እዩ። ግን እሱ ይኮነ። እቲ ክቡር ሓሳብ ማለት ናይ እግዚኣብሔር ነገር ንምግባርሲ ምውሳን ማለት። ስቓይ፣ ብጣዕሚ እዩ ስቓይ ዘለዎ፣ ባይ ዘ ወይ። ፔይን ኣለዎ። ናይ እግዚኣብሔር ነገር ክትገብር ብጣዕሚ ከባድ እያ። ብጣዕሚ እያ ከባድ። ንዓይ ትኸብደኒ እያ። ይብለኩም ኣለኹ እምበር ትኸብደኒ እያ። ብጣዕሚ እያ ከባድ። ከም ሓሳብ ኣምላኽ ምምልላሲ ከቢድ እዩ። ግን ጸጋ ኣምላኽ ግን ኣሎ። እግዚኣብሔር ዝተመስገነ ይኹን። ስለዚ ዋጋ ይኽፍለካ እዩ ማለት። ስለዚ 2025 ዋጋ ክኸፍል እየ። ኣብ ዝኸበረ ስፍራ ጥራይ እየ ዝርከብ። ኣሜን ዶ? ዝኸበረ ዘረባ ጥራይ እየ ዝዛረብ። ኣሜን ዶ? ዝኸበረ ሓሳብ ጥራይ እየ ዝሓስብ። ኣሜን ዶ? ሕሱር ነገር ካብ ኣፈይ ኣይወፅን እዩ። እዚኣ ክብለኩም እሞ ክውድእ እየ። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ብኣንድነት ፍጹማት ኩኑ። ዓለም ድማ ከምቲ ንዓይ ዝለኣኽካንን ዘፍቀርካንን፣ ከምኡ ንኣታቶም ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም፣ ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም። ሕጂ ጎይታ የሱስ ክርስቶስ ነቦ እዩ ዝዛረቦ ዘሎ። ዓለምሲ ንስኻ ከም ዝለኣኽካኒ ምእንቲ ክትፈልጥ፣ ኣነ ምሳኻ ሓደ ከም ዝኾንኩ፣ ምስ ሓውኻ፣ ምስ ሓፍትኻ፣ ምስ መገላግልትኻ፣ ምስቲ ብክርስቶስ የሱስ ዝኾነ ሓደ ምዃን፣ ሓደ። ሪኹም? ስለዚ ነዚ ክብሪ እዚ ሃብክዎም። ኣበይ ዘሎ ክብሪ ማለት እዩ? ኣብ መንጎ ኣቦን ወድን ዘሎ። እንታይ እቲ ክብሪ? ናይ ሓድነት ክብሪ። ሓደ ሓሳብ እዮም ዝሓስቡ። እግዚኣብሔር ንሮብኤል ክርሕርሓሉ ከሎ፣ ጎይታ የሱስ ክርስቶስ ከዓ ይርሕርሓሉ። ዝተፈላለየ ሓሳብ የብሎምን። መንፈስ እግዚኣብሔር ንሮብኤል ክርሕርሓሉ ከሎ፣ ጎይታ የሱስ ክርስቶስ ከዓ ይርሕርሓሉ ማለት እዩ። ሓሳባቶም ሓደ እዩ። ዝተፈላለየ ሓሳብ ኣብ ኣቦ፣ ኣብ ወዲ፣ ኣብ መንፈስ ቅዱስ ኣይትርእን ኢኻ ማለት እዩ። ስለዚ ኣነ ንስኻትኩም ድማ እግዚኣብሔር ዝተመስገነ ይኹን። ልክዕ ከምቲ ጎይታ ነቲ ሰብ ዝሪኦ ክንሪኦ። ኣሜን ዶ? ከምቲ ጎይታ ዝርእየካ ክርእየካ እየ በሎ ጥቓኹም ዘሎ። ጎይታ ከመይ ድዩ ዝሪኦ ነቲ ጥቓኹም ዘሎ? ከመይ ዝሪኦ? ክቡር ኣኽቢሩ እዩ ዝሪኦ። ስለዚ ከኽብረካ እየ። እግዚኣብሔር ዝተመስገነ። ካብ ዘለና ክንትስእ ኢና። እግዚኣብሔር ይባርኽኩም። ሃሌሉያ። ክንጽሊ ኢና እስከ። መንፈስ ድማ ክኣትወና ክንጽሊ ኢና።